سلام وصلنا نعكم زخبركم تخطاتلتي channel يوتيوب سينما سمرة. ናይ ቀደም ፕሮፌሽናል ተጻዋታይ ኩዕሶ እግሪ ዝነበረን ኣብ እዋንዚ ተንታን ስፖርት ዘሎን እንግሊዛዊ ዳኒ ሙርፊ ምስ ባየር ሙኒክ ዝጻወት ዘሎ ዴቪድ አልባ እቲ ዝበለጸ ግዜያዊ ፍታሕ ጸገም ክለብ ሊቨርፑል ክኸውን ከም ዝኽእል ብምግላጽ ሊቨርፑል ኣብ ወርሒ ጥሪ ኣብ ዝካየድ መስር ምስጋር ተጻወትቲ ነቲ ኮኸብ ተጻዋታይ ከተፈርሙ ከም ዘለዎ መኺሩ። እቲ ማች ኦፍ ዘ ዴይ ኣብ ዝብል መደብ ቴሌቪዥን ከም ተንታኒ ዝሰርሕን ናይ ቀደም ኣከፋፋሊ ሊቨርፑል ዝነበረን ወዲ 40 ዓመት ሙርፊ ኣስዒቡ ኣብ ማእከላይ መስኖ ክፋል ጸገማት ከም ዘጋጥማ ዘሎ እትግለጽ ክለብ ሊቨርፑል ነቲ ምስ ጀርመናዊ ክለብ ባየር ሙኒክ ከም ተኸላኸላይ ጻወት ወዲ 28 ዓመት ኣልባ እንተዳ ከተፈርሙ ኺላ ጸገማታ ክትፈትሕ ዘለዋ ተኽእሎ ዝለዓለ ከም ዝኸውን ሓቢሩ። ሓንቲ ጋንታ ንቕድሚት ክትስጉም እትኽእል ስጥመት ኣባላት ምዝህልዋዩ ዴቪድ አልባ ድማ ሓጓፍ ናይዛ ጌና ዘይሰጥመ ዘላ ሊቨርፑል ክዓቢ ዝኽእል ኣዝዩ ብሉጽ ተጻዋታይ እዩ። ነታ ጋንታ ብቕዓትን ዓቕምን ክውስኸላ ምዃኑ እውን ኣይጠራጠርን። ስለዚ ብወገነይ ነታ ቦታ ክትክእ ዝኽእል እንኮ ተጻዋታይ ኣልባ ስለ ዝኾነ ሊቨርፑል ነቲ ተጻዋታይ ከተፈርም ትጽቢተይ ልዑል እዩ። ተዘይኮይኑ ንኣልባ ዝደልያ ጋንታታት ብዙሓት ምዃነን ክትፈልጥ ኣለዋ ክብል ምኽሩ ኣካፊሉ። ንፈረንሳዊት ክለብ PSG ረቲዓ ጽዋዕ ሻምፒዮንስ ሊግ ኤውሮጳ 2020 ዘለዓለት ብሬድስ እትጽዋዕ ሊቨርፑል ኣብ ዝመጽእ ሓጋይ ኩሉ መድያዊ ዓቕማ ንምድልዳል ኣማራጺታት ተናዲ ከም ዘላ እዩ ዝግለጽ። ተኸላኻሊኣ ወዲ 29 ዓመት ኔዘርላንዳዊ ቪርጂል ቫን ዲኽ ኣብ መላግቦ ብርኩብ ዘጋጥሞ ጉዳእቲ ንሓይላይ ኣዋርሕ ካብ ጸወታ ብምርሓቑ ድማ እታ ብጀርመናዊ ጃርገን ክሎፕ እትእለ ጋንታ ኣብ መስመር ምክልኻላ ሓያል ብኮ ተፈጢርዋ ከም ዘሎ ይሕበር። ነዚ ምዕባስ ድማ እያ ዴቪድ አልባ ከተምጽእ ከም ዘለዋ ብኪላታ ስፖርት ምኽሪ ዝልገ ሰላ ዘሎ። ኮኸብ ተጻዋታይ ባርሴሎና ነበር ሳሙኤል ኤቶ ብዘጋጠመ ሓደጋ መኪና ሆስፒታል ኣትዩ። ናይ ቅድም ኣጥቃዓይ ባርሴሎናን ቸልሲን ዝነበረ ካሜሩናዊ ሳሙኤል ኤቶ ኣብ ሃገሩ ብዘጋጠመ ሓደጋ ምግጫ መኪና ኣብ ሆስፒታል ተዓቂቡ ከም ዘሎ ተሓቢሩ። ብመሰረት ማዕከናት ዜና ካሜሩን እቲ ኣብዚ እዋንዚ ወዲ 39 ዓመት ኮይኑ ዘሎ ኣጥቃዓይ ዝሓለፈ ሰንበት ንግሆ ኣብ መበቆል ዓዱ ኣብ መርዓ ናብ ቤተሰቡ ተሳቲፉ ናብ ቤቱ እናተመለሰ ከለዩ ተሓደጋ ኣጋጢሞ። ሒዝዋ ዝነበረ መኪና ብሓንቲ ህዝቢ ኣሳፊራ ዝነበረት ዓባይ ኣውቶቡስ ምስ ተጋጨወት ኣብ ርእሱ ክብድ ዝበለ ማህረምቲ ኣጋጢሞ ብኡንብኡ ከዓ ብኣምቡላንስ ተጸይሩ ናብ ሆስፒታል ተወሲዱ። እንተኾነ ኣብቲ ሆስፒታል ዝካየደሉ ዘሎ ጽዑቕ ሕክምናዊ ክትትል ቁልጡፍ ምምሕያሽ የርኢ ከም ዘሎን ኣብ ርጉእ ኩነታት ጥዕና ከም ዝርከብን እተን ማዕከናት ዜና ወሲኸን ሓቢረን ኣለዋ። ቢቢሲን ምንጭታት ዜና ተሃገር ብምጥቃስ ኣብ ዘርጎ ሓበሬታ ድማ ኤቶ ዝመርሓ ዝነበረ መኪና በታ ኣውቶቡስ ድሕሪ ምግጫዋ ናይ ቅድሚት ኣካላ ብከቢድ ተሃሪሙ ከም ዝተጀላለዐትን ኤቶ ካብኣ ብህይወት ክወፅእ ምኽኣሉ ምስ ዕድል ከም ዝቁፀርን ኣመልኪቱ። ሳሙኤል ኤቶ ኣብ 2009 ናብታ ብሆዜ መሪኖ እትእለ ነበረት ኢንተር ሚላን ቅድሚ ምስጋሩ ምስ ባርሴሎና ተሰሊፉ ን5 ዓመታት ከም ዝተጻወተ ኣይርሳዕን። ኤቶ ብዘይካዚ ኣብ ፕሪምየር ሊግ እንግሊዝ እውን ምስ ክለባት ቸልሲን ኤቨርተንን ጽቡቕ ናይ ጸወታ ግዜ ካሕልፍ ክኢሉ እዩ። ኣብዚ ኩሉ ናይ ጸወታ ዘመኑ ከዓ 3 ናይ ሻምፒዮንስ ሊግ ኤውሮጳ ዝርከበን 11 ጽዋዕ ብምልዓል ስሙ ምስቶም ዕውታት ናይ ጸወታ ግዜ ዘሕለፉ ከዋኽብቲ ተጻወትቲ ዓለምና ኣስፊሩ ይርከብ። ማርቆስ ራሽፎርድ ድኻታት ተማሃሮ ብሪጣንያ ንምምጋብ ዘካይዶ ዘሎ ቃልሲ ከምዘይ የቋርጾ ገሊጹ። ኣጥቃዓይ ማንቸስተር ዩናይትድ እንግሊዛዊ ማርቆስ ራሽፎርድ ኣብ ብሪጣንያ ዝርከቡ ትሕቲ 16 ዓመት ዝኾኑ ድኻታት ተማሃሮ ኣብ ትምህርቲ ብናጻ መግቢ ንኽረኽቡ ዘካይዶ ዘሎ ሓያል ቃልሲ ደው ከም ዘየብሎን እኳ ደኣ ብኣንጻሩ መሊሱ ከም ዝሐይሎን ኣፍሊጡ። እቲ ነታ ማንቸስተራዊት ጋንታ ቀንዲ በዓል ውዕለታ እናኾነ ዝመጽእ ዘሎ ወዲ 22 ዓመት ወሓላ ኣጥቃዓይ ዝሓለፈ ሰንበት ምስ ቀዳማይ ሚኒስተር ብሪጣንያ ቦሪስ ጆንሰን ብቴሌፎን ተራኺቡ ድሕሪ ምዝራብ እዩ ነዚ መግለጺ ዝህብ ዘሎ። ብመሰረት ጸብጻባት መርበብ ሓበሬታ ስፖርት ሜይል ራሽፎርድ ድሕሪ ጋንቱ ብቐዳም ምሸት ኤቨርተን 3-1 ዝረትዓትሉ ግጥም እዩ ምስቲ ቀዳማይ ሚኒስተር ብቴሌፎን ንኸራኸብ ዕድመ ቀሪብሉ። ብመሰረት ድማ ዝሓለፈ ሰንበት ምሸት ምስኡ ተራኺቡ ተዘራሪቡ። ኣብቲ ዝርርብ ቦሪስ ጆንሰን ነቲ ራሽፎርድ ዘካይዶ ዘሎ ቃልሲ ድሕሪ ምንዓድ መንግስቲ ብሪጣንያ ፋይናንሳዊ ዓቕሚ ዘይብሎም ድኻታት ተማሃሮ ኣብ ኣብያተ ትምህርቶም ናጻ መግቢ ንኽቐረበሎም ዘኽእል ተወሳኺ 400 ሚልዮን ፓውንድ ባጀት ክስልዕ ምዃኑ ቃል ኣቲሉ። ኣብቲ ዝርርብ ቦሪስ ጆንሰን ነቲ ራሽፎርድ ዘካይዶ ዘሎ ቃልሲ ድሕሪ ምንዓድ መንግስቲ ብሪጣንያ ፋይናንሳዊ ዓቕሚ ዘይብሎም ድኻታት ተማሃሮ ኣብ ኣብያተ ትምህርቶም ናጻ መግቢ ንኽቐረበሎም ዘኽእል ተወሳኺ 400 ሚልዮን ፓውንድ ባጀት ክስልዕ ምዃኑ ቃል ኣቲሉ። ብዘይካዚ ብዛዕባ እቲ ናይ መግቢ ጉዳይ ምስ ራሽፎርድ ኣቂሞ ዘሎ ቻይልድ ፉድ ፖቨርቲ ታስክ ፎርስ ዝተባህለ ሓይሊ ዕማም ዝዘራረብ ልኡኽ መንግስቲ ክሰድድ ምዃኑ እውን እቲ መራሒ መንግስቲ ሓቢሩሎ። ራሽፎርድ ወላካ መንግስቲ ብሪጣንያ ነቲ ንሱ ብወለንታኡ ዘካይዶ ዘሎ ቃልሲ ዝድግፍ ገዚፍ ባጀት ክስልዕ ምዃኑ እቲ ቀዳማይ ሚኒስተር እንተኣበሰሮ ካብ ሕጂ ንድሓር ጾረይ ከራግፍ እየ ግን ኣይበለን።
ምክንያቱ ራሽፎርድ እቲ ካብ መንግስቲ ብሪጣንያ ዝሓቶ ዘሎ መጠን ባጀት 670 ሚልዮን ፓውንድ እዩ 400 ሚልዮን ፓውንድ ንምብልኦም ትሕቲ 16 ዓመት ድኻታት ተማሃሮ ብሪጣንያ ካብ ክፍሊት ናፃ ዝኾነ ስሩዕ መግቢ ክቅረበሎም ከም ዘይክእል ዝጠቐሰ ራሽፎርድ በዚ ምክንያት እቲ ዝድለ መጠን ባጀት ተረኺቡ እቲ ናይ መግቢ ፀገም ካብ ተማሃሮ ሙሉእ ብሙሉእ ክሳብ ዝውገድ ቃልሱ ክቕፅል ምዃኑ ኣነፂሩሎ ብዙሓት ማዕከናት ዜና እንግሊዝ ከም ዝሕብርዎ ዘለዋ እቲ ብቀዳማይ ሚኒስተር ቦሪስ ጆንሰን ዝምራሕ መንግስቲ ብሪጣንያ በቲ ማሪቆስ ራሽፎርድ ዘካይዱ ዘሎ ቃልሲ ተገዲዱ ኣብ ትሕቲ ዕድመ ተማሃሮ ናፃ ናይ መግቢ ፕሮግራም ንምትእትታው ተበግሶ ክወስድ ጀሚሩ ከም ዘሎ እየን ዝገልጻ ዘለዋ ማሪቆስ ራሽፎርድ ብሪጣንያ ምስ ኩሉ ዘለዎ ሃብቲ ካብ ቤት ትምህርቲ ጾሞም ዝምለሱ ኣማያት ኣሽሓት ድኻታት ተማሃሮ ክህልዋ ፈፂሙ ዘይቅብል ምዃኑ ብምግላጽ መንግስቲ መግቢ ብናፃ ብምቕራብ ነዚ ፀገም ክፈትሖ ዝጠልብ ጎስካ ከካይድ ፀኒሑ እዩ ሳጊድ ድማ ናይ ልዕሊ 1 ሚልዮን ሰባት ፌርማ ኣኪቡ ከም ዘሎን ኣብቲ ሃገር ዝርከባ ልዕሊ 200 ካፌታት ኣብያተ ምግብን መስተን ሆቴላትን ካልኦት ንግዳውያን ትካላትን ድማ ኣብ ጎድኑ ብምስላፍ ነቲ ዘካይዶ ዘሎ ቃልሲ ደገፈን ይገልጽ ኣለዋ አጥቃዓይ ባርሴሎና አንሱ ፋቲ ና4 ተዋርሕ ካብ ጸወታ ዘርሕቕ መስመርቲ ኣጋጢምዎ ዝጸገማይ መስመር ተሰሊፉ ዝጻወት ኮኸብ አጥቃዓይ ባርሴሎና ስፓኛዊ አንሱ ፋቲ ጋንቱ ዝሓለፈ ቀዳም ምስ ሪያል ቢቲስ ኣብ ዘካየደቶ 5-2 ዝተዓወተሉ ግጥም ዘጋጠሞ መጉዳእቲ ና4 ኣዋርሕ ካብ ሜዳ ክርሕቕ ምዃኑ ጋንቱ ሓቢራ ትድንቅ ዝኾነ ብቕዓት ዝውንን ወዲ 18 ዓመት መንሰይ ኣብ ጸገማይ ብርኩዩ መስመርቲ ኣጋጢምዎ ዘሎ ሎሙሶኒ ወይ ሶሉስ ድማ በቲ ኣብ ላሊጋ ስፓኛ ውሩይ ናይ መጥባሕቲ ሓኪም ዝኾነ ዶክተር ራሞን ኩርገት ሕክምናዊ መጥባሕቲ ክግበረሉ መደብ ተታሒዙሉሎ እቲ ሕክምናዊ መጥባሕትን ተደኣ በቲ ተታሒዙሉ መደብ ከይዱ ፋቲ ኣብ ዝመጽእ ወርሒ መጋቢት ሓዊዩ ናብ ጸወታ ክምለስ ተኽእሎ ኣለዎ እንተዘይኮይኑ ግን እቲ ናብ ጸወታ ዝምለሰሉ ግዜ ክምጠጥ ከም ዝኽእል ሓካይም ባርሴሎና ሓቢሮም ኣለዉ ብሆላንዳዊ አሰልጣኒ ሮናልድ ኬይማን እትእለ ዘላ ባርሴሎና ዝሓለፈ ቀዳም ንሪያል ቢቲስ ብገፊሕ ብምርታዕ ናይ 4-8 ጽምኣ ከተርቡ እኳ እንተኸኣለት እዚ ሓደ ካብ ዓንዲ ሕቆ ዝኾኑ ወሰን ተጻወቲ ዝኾነ ተጻዋታይ ብምስባሩ ግን በቲ ዓወት ፈጺማ ኣይተሓጎሰትን ከመይሲ ዘይምህላው ናይ አንሱ ፋቲ ምስቲ ገና ትሕቲ ብቕዓት ዝጻወት ዘሎ ሊዮኖ መስን ካልእ ጸገማት ናይታ ጋንታን ተደማሚሩ ኣብ ዝቕጽል ግጥማት ተዓዊታ ንኽትወፅእ እምብዛ ከብዳ ምዃኑ ርዱእ ስለ ዝኾነ አንሱ ፋቲ ኣብዚ ናይ ሎሚ ዓመት ጸወታ እዚ ምስ ባርሴሎና ተሰሊፉ ዛጊድ ኣብ ዝተጻወተለን 10 ግጥማት 5 ሸቶታት ብስሙ ከቁፅር እንከሎ 4 ሸቶታት ድማ እግሩ ሓዊሱ ብዘካዚ ኣብ ታሪኽ ሻምፒዮንስ ሊግ ኤውሮፓ ዝነኣሰ ኣመዝጋቢ ሸቶ ዝብል ክብረ ወሰኑን ረኺብሎ ንሱ ነዚ ክብሪ እዚ ክላበስ ዝኽኣለ ዝሓለፈ ታሕሳስ ኣብ መበል 17 ዓመት ዕድሚኡ ማልያ ባርሴሎና ወዲዩ አንጻር ኢንተር ሚላን መዕወቲት ሸቶ ድሕሪ ምስጋብ እዩ አንሱ ብተወሳኺ ዝሓለፈ መስከረም ኣብ ግጥም ዋንጫ ሃገራት ኤውሮፓ ማልያ ሃገራዊት ጋንቱ ለቢሱ አንጻር ዩክሬን ኣብ ዘካየደ ጸወታ ሸቶ ብምስጋቡን ፍሉይ ክብሪ ክረክብ ክኢሉ እዩ ጁቬንቱስ ንክሪስቲያኖ ሮናልዶ ክትሸጦ ትደልላ ይበሃል ኣሎ ኢጣልያዊት ክለብ ጁቬንቱስ ነቲ ብሉጽ ናይ ዓለምና አጥቃዓይ ዝኾነ ፖርቱጋላዊ ክሪስቲያኖ ሮናልዶ ዝመጽእ ክረምቲ ኣብ ዝኽፈት መስርሕ ምስጋር ተጻወቲ ናብ ዕዳጋ ከተውርዶ ከም ትኽእል ይግለጽ ኣሎ እዚ ዝግለጽ ዘሎ ኣሰልጣኒ ታጋንታ አንድሬ ፔርሎ ነቲ ወናኒ ድንቅ ብቕዓት ዝኾነ ወዲ 5 ዓመት ኮኸብ አጥቃዓይ ኣብ ገንዘብ ጥራይ ዘድህብ ሱሱዕ ክብል ድሕሪ ምውቃስ እዩ ብመሰረት መርበብ ሓበሬታ ስፖርት ኣብ ክራማት 2018 ካብ ሪያል ማድሪድ ብ100 ሚልዮን ፓውንድ ናብ ጁቬንቱስ ተሰጋገረ ሮናልዶ ንዓመት 28 ሚልዮን ፓውንድ መሃያ እናተኸፈለ እዩ ምስ ታጋንታ ዝጻወት ዘሎ እዚ መጠን መሃያ እዚ ከዓ ካብቲ ሮናልዶ ተኸቲሉ ኣብ ታጋንታ ካልኣይ ዝኸበረ ተጻዋታይ ዝበሃል ፓውሎ ዲባላ ዝኽፈሎ መጠን መሃያ ብ5 እጥፊ ዛይድ ስለዝኾነ ኣሰልጣንን ሓለፍትን ናይታ ብኣረጊት ጎርዞ እትፍለጥ ዓባይ ክለብ ምስቲ ብምኽንያት ዓለማዊ ለበዳ ኮሮና ቫይረስ ኣጋጢሞዋ ዘሎ ከቢድ ፊናንሳዊ ቅልውላው ክንዚ ዝኣክል መጠን መሃያ ንሮናልዶ እናኸፈለት ክትቅጽል ኣይደለየትን ዘላ ኣብ ክንዱ ከጋጥማ ካብ ዝኽእል ፊናንሳዊ ጥፈሻ ንምድሓን ነተጻዋታይ ገና ውዕሉ ከለንከሎ ኣብ ዝመጽእ ዓመት ናብ ዕዳጋ ከተውርዶ ከም ዝሕሻን ነዚ ምርጫ እዚ ንምውሳድ ወሲና ምህላዋ ይሕበር ኣሎ ክሳብ 2022 ዘጽንሖ ውዕል ምስ ጁቬንቱስ ከቲሙ ዘሎ ክሪስቲያኖ ሮናልዶ በቲ ዝኽፈሎ መጠን መሃያ ጥራይ ዘይኮነ በቲ ኣብ ሜዳ ዘርእዮ ዘሎ ብቕዓቱን ኣሰልጣኒው ዕጉብ ከም ዘይኮነ ዝገልጽ ዘሎ ንኣብነት ዝሓለፈ ሰሙን ጋንቱ አንጻር ላዚዮ ኣብ ዘካየደቶ ሓደ ብሓደ ዝተፈላለየትሉ ግጥም ሮናልዶ ወላኳ ነታ እንኮ ሸቶ ከመዝግብ ተኻለ ኣመና ደንጉዩ ከመዝግባ ምኽኣሉ ግን ኣሰልጣኒው ኣይተሓጎሰሉን ካብዚ ሓሊፉ እውን ክነቕፎ ተሰምዒዩ 5 ግዜ ተዓዋቲ ባሎን ዲኦር ዝኾነን 2 ግዜ ጽዋእ ሰረኣ ዘለዓለን ሮናልዶ ኣብዚ ዓመተ ስፖርት እዚ ማልያ ጁቬንቱስ ወዲዩ ካብ ዘካየዶ ግጥማት 6 ሸቶታት ጥራዩ ብስሙ ኣቕፂሩ ዘሎ እታ ጋንታ ኣብ መሳልል ሰረኣ ኢጣልያ ኣብ 5 ደረጃ ተሰሪዓ ትርከብ ሮናልዶ
ናብ ጁቨንቱስ ካብ ዝመጽእ ንድሓር ምስታ ጋንታ ምትእስሳር ብዘለዎም ሓያሎ ወገናት ክንቀፍ ጸኒሑ እዩ። ንኣብነት ናይ ቅድም ተኸላኻሊ እታ ጋንታ ዝነበረ ፓስኳል ብሩኖ ዝሓለፈ ሰሙን ኣብ ዝሃቦ ርእይቶ ሮናልዶ ኣብ ኣካላቱ ጥራይ ዝግደስ ክመሃር ዘይደሊ ደንቆሮ ሰብ እዩ። ኣብ ኢጣልያ ን2 ዓመት ዝኣክል ተቐሚጡ ክሳብ ሕጂ ብቋንቋ ኢጣልያ ምዝራብ ኣይከኣለን ዘሎ። እዚ ከይኣክል ንደቂ ጋንቱ ይኹን ንኢጣልያውያን ክብሪ ዘይህብ ሰብ እዩ ክብል ዘሊፍዎ ነይሩ። ሮናልዶ ኣብ 4ታት ዕድመ ከይኣተወ ጫምኡ ክሰቅል መደብ ከም ዘይብሉ እኳ ዝግለጽ እንተኾነ ካብ ጁቬንቱስ ምስ ተፈነወ ናይ ቤኔይቲ ጋንታ ከመርሕ ከም ዝኽእል ግን ዛጊድ ዝተዋህበ ሓበሬታ የለን።